በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ መጋቢት ዕለት 24 አቡነ ተክለ ሃይማኖት ወእምነ ቅድስቲ ክርስቶስ ሳምራ በረከቶም ይሕደረና። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። ክብረ በዓል እንኳዕ ናብ ክብረ በዓል ጽንሰቶም ኣነ አቡነ ተክለ ሃይማኖት ብሰላም ኣብፅሐና ኣብፅሐኩም አሜን። ናይ አቡነ ተክለ ሃይማኖት በረከቶም ይሕደረና። ዋና ዋና ዓመታዊ በዓላቶም ድማ እዚኦም እዮም። መጋቢት 24 በዝሎማዓንቲ ጽንሰቶም እዩ ዝተጸነስሉ እዩ። ታሕሳስ 24 ድማ ልደቶም እዩ። ሚያዝያ 22 ከዓ 6 ክንፊ ዝተዋሃብሉ እዩ። ሕዳር 24 ከዓ ምስ 24 ካህናተ ሰማይ ዝዓጠንሉ እዩ። ጥሪ 24 ከዓ ስባራ ዓጽሞም እግሮም ዝተሰብረላ እያ። ነሓሴ 24 ከዓ ዕረፍቶም እዩ። ጉንበት 12 ከዓ ፍልሰተ ዓጽሞም እዩ። በረከት ረድኤት ናይ አቡነ ተክለ ሃይማኖት ምስ ኩላትና ይኹን አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ መብርሃን አደይ ልሳን ኮነኒ ኣብ ጊዜ ጥምየት ጽጋብ መጋቢት 24 ሓዲስ ሐዋርያ ፀሓይ ዘኢትዮጵያ አቡነ ተክለ ሃይማኖት ዝተጸነስሉ ዕለት እዩ። አቡነ ተክለ ሃይማኖት ፀሓይ ዘኢትዮጵያ አቡነ ተክለ ሃይማኖት ገና ካብ ዝውለዱ ኣብ ሓደ ዓመቶም ነዚ ዓብይ ተኣምር ገበሩ። ጸጋ ዝኣብን እግዚኣብሔርያን ዝወርሶም ውላድ ከም ዘይብሎም ርእዮም ንነብሶም ስንቂ ክኾኖም ምእንቲ ኣብ ቤቶም ዘለዎም ብጣዕሚ ዝበዝሐ ንብረቶምን ወርቆምን ኣውፂኦም ፍርቁ ንቤተ ክርስቲያን ሃቡ። ዝተረፈ ድማ ንጾሞም ዝሓደሩን ንኣጋይሽን ኣከፋፊሎም ወድእዎ። ድሕሪኡ ናይ ዳሞት ገዛኢ ከሓዲ ንጉስ ሞተሎሚ ንግዚአሃርያ ብግፍዒ ማሪኹ ወሲዱ ንግስቲ ገይሩ ክምርዓዋ ክብል ሊቀ መላእክት ቅዱስ ሚካኤል ነጢቑ ወሲዱ ጸጋ ዝኣብ ናብ ዘለዎ ቤተ መቕደስ ኣብጽሓ። ክልቲኦም ድማ ንእግዚአብሔር እንዳመስገኑ ሓቢሮም ክነብሩ ምስ ጀመሩ ክልቲኦም ዓብይ ራእይ ይረአዩ። እቲ ራእይ ድማ መልአኽ ስለ አቡነ ተክለ ሃይማኖት ዝተገብረ ምዃኑ ተርጎመሎም። በዚ መሰረት ጻድቅ አቦና ተክለ ሃይማኖት ታሕሳስ 24 ፍስሐ ጽዮን ተክለ ሃይማኖት ተወልዱ። ንሶም ከዓ ዓብይ በዓል ገበሩ። አቦና ተክለ ሃይማኖት ካብ ዝውለዱ ኣብ ሳልሳይ መዓልቶም ድማ ካብ ሕቑፊ ኣዲኦም ወሪዶም ኣሃዱ አብ ቅዱስ ኣሃዱ ወልድ ቅዱስ ኣሃዱ ውእቱ መንፈስ ቅዱስ ቅዱስ በማለት ንዝፈጠሮም ኣምላኽ ኣመስገንዎ። ወለዶም ድማ ስሞም ፍስሐ ጽዮን በልዎም። እዚ ድማ ናይ ጽዮን ሓጎሳ ደስታ ማለት እዩ። ፍስሐ ጽዮን ሓደ ዓመት ምስ ኮኖም ኣብ ሸዋ ክፍለ ሃገር ጥምየት ኮነ። ብብዝሒ ድማ ኣብ ዘሮሬ ኣውራጃ ጥምየት ጸንዐ። እግዚኣብሔርያ ድማ ንካህን ጸጋ ዝኣብ በዓል ቤታ እንሆ ናይ መላእክቲ ሓለቓ ናይ ቅዱስ ሚካኤል በዓል ኣተወ። ኣብ ኢድና ድማ ወላ ሓንቲ የብልናን እንታይ ክንገብር ኢና ወይስ ከይሞትና ብህይወት ከለና በዓሉ ከይገበርና ክንውዕል? ሕጂ ድማ እግዚአብሔር እንገብሮ ከመልክተና ናብ ቤት መቅደስ ኬድካ ናብ እግዚአብሔር ኣመልክት በለቶም። እዚ ክትረክቦ ከላ ድማ ክትዛረቦም ከላ ድማ ንመዓታ ይፈስስ ነበረ። ካህን ጸጋ ዝኣብ በዓል ቤታ ድማ ናይ መላእክቲ ሓለቓ ናይ ቅዱስ ሚካኤል በዓሉ ከይተገብረ ድዩ ክውዕል ኢላ ሰበይቱ ክትበኪ ኣብ ዝረኣያ ጊዜ ልቡ ተሰባቢሩ ኣልቀሰ። ናብ ቤተ መቅደስ ብምእታው ድማ ኣብ ትሕቲ እቲ መንበር ተደፊኡ ከልቅስ ጀመረ። ኣቤቱ ልመናይ ናባኻ የቐርብ ኣለኹ፣ ሽገረይን ሓሳበይን ንዓኻ ይነግር ኣለኹ። ካብ ዚና በረኻ ጀሚርካ ክሳብ ቃዴስ በረኻ ብፈታዊኻ ብኢድ ቅዱስ ሚካኤል ንእስራኤል መና ዝመገብካዮም ንስኻ ኢኻ። ሕጂ እውን ንስኻ ኢኻ እሞ ዝገብሮ ነገር ኣመልክተኒ በማለት እንዳልቀሰ ጸለየ። ንሱ ድማ ኣብ ቤት መቅደስ ኮይኑ ከምዚ እንዳበለ ክልምን ከሎ ሰበይቱ እግዚኣብሔርያ ኣብ ኣፈት ገዛኣ ኮይና ተቐሚጣ ተልቅስ ነበረት። ዝተመርጸ ወዲ ሓደ ዓመት ወዳ ተክለ ሃይማኖት ድማ ኣዲኡ ክትበኪር እዩ ንመዓታ ብኣጻብዕቱ ጸረገላ።
ንሳ ድማ ናይ መላእኽቲ ሓለቓ ናይ ቅዱስ ሚካኤል በዓል ከይተገብረ ተሪፉ እዚ ቆልዓ ኣይፈልጥ እንታይ ይብለኒ ኣሎ ኢላ ጡብ ሃበቶ። ቅዱስ ህፃን ድማ ጡብ ብምጥባው ገዲፉ ናብ ቤት የእትውኒ ከም ዝብል ናብ ቤት ጠቂሱ ወላ እንታረኣያ ኣባሃህልኡ ግን ኣይተረዳእን ነበረ። ንሱ ግን ናብ ቤት ንምእታው እንዳመልከተ በኸያ። ኣዲኡ ድማ ናብ ቤት የእትውኒ ማለቱ ኣብ ዝፈለጠት ጊዜ ኣብ ቤት እንታይ ኣለኒ እንዳበለት ወዳ ስለ ዝበኸያ ጥራሕ ሒዛቶ ኣተወት። ኣብ ውሽጢ ቤት ድማ ቁሩብ ሕሩጭ ስርናይ ኣብ ውሽጢ ናይ ሕሩጭ መትሓዚ ነበረ። እዚ ቅዱስ ህፃን ድማ ነዚ መትሓዚ ሕሩጭ ሃብኒ ከም ዝብል ጠቂሱ ኣርኣያ እሞ ኣምፂኣ ሃበቶ። ንሱ ድማ ኢዱ ኣብ ልዕሊ እቲ ሕሩጭ ፀዓኖ። ሽዑ ሽዑ እቲ ሕሩጭ መሊኡ ፈሰሰ። ንሳ ድማ ነዚ ድንቂ ጥራሕ ርእያ ብጣዕሚ ተደኒቓ ተደሰተት። ደጊሙ ድማ ቅዱስ ወዳ ነቲ ካልኣይ መትሓዚ እንቅብ ኣምፂኢ ኢሉ ጠቐሳ እሞ ኣቕረበትሉ። ንሱ ድማ ከም ምጽዋት ቁሩብ ሕሩጭ ዘጊኑ ናብቲ ካልኣይ መትሓዚ ኣብ ዝገበሮ ጊዜ እቲ መትሓዚ ብተኣምራት መሊኡ ተረኽበ። ኣዲኡ እግዚኣብሃርያ ድማ ሳልሳይ መትሓዚ ኣምፅኣትሉ እሞ ከም ዝቐደመ መልአ። እግዚኣብሃርያ ከዓ ኣብ ዝደኸማ ጊዜ ንሰራሕተኛ ሓግዝኒ ኢላ ፀዋዕታ እሞ 9 መትሓዚ መልአ። እቲ ሕሩጭ ድማ ኣብዚ ኩሉ መሊኡ 12 እንቅብ ኮነ ወይ ከዓ ግንእ ማለት እዩ። እታ መዓልቲ ኣብ ቤት ናይ ካህን ጸጋ ዝኣብ ናይ እግዚኣብሔር በረኸት መልአ። ወዲ 1 ዓመት ፍስሓ ጽዮን ወይ ከዓ ኣቡነ ተክለ ሃይማኖት ድማ በረኸት ካብ ሰማይ ከም ዝናብ ክወርድ ስለ ዝረኣየ ደስ ኢልዎ ክዘልል በለ። ኣዲኡ እግዚኣብሃርያ ድማ እዚ ወደይ ከም ፈጣሪኡ ኩሉ ነገር ዝከኣል እዩ ኢላ ሓሰበት። ቁሩብ ዘይቲ ጥራሕ ዘለዎ ናይ ዘይቲ መትሓዚ ኣምፂኣ ንኢዱ ከም መስቀል ኣብ ማዕቲባ ናብ ውሽጡ ናብ ዘእተወቶ ጊዜ እቲ ዘይቲ ብእሳት ከም ዘፍልሕዎ ፈሊሑ ፈጢኑ መሊኡ ተረኣየ። እታ ሰራሕተኛ ድማ ዓብይ ዒትሮ ኣምፂኣ ካብቲ ዘይቲ ቁሩብ እንዳቀድሐት ኣብ ዝመልአቶ ጊዜ እቲ ዒትሮ መልአ። እግዚኣብሃርያ ድማ ናብ ጨው ሙዳይ ኣምፂኣ ከም ዝቀደመ ናይ ወዳ ኢድ ብመስቀል ማዕቲባ ኣብ ውሽጡ ኣብ ዘእተወቶ ጊዜ ፈጢኑ መልአ። ዘድልዩ ቀመማት ድማ ኣብ በቦታኡ ኩሉ መሊኡ ተረኽበ። በታ ዕለት ድማ ኣብታ ቤት ባዶ መትሓዚ ተረኽበ ኣይነበረን። እግዚኣብሃርያ ድማ ነዚ ዓቢ ተኣምር ርእያ ብምድናቕ ንሰራሕተኛኣ ፀዊዓ ንናይ መላእክቲ ሓለቓ ንናይ ቅዱስ ሚካኤል በዓል ዝኸውን ምግቢ ኩሉ ክትቀራርብ ኣዘዘታ። እዚ ድማ እግዚኣብሃርያ ካብ ትማረኽ ኣብ ካልኣይ ዓመታ ኣብ መጋቢት 12 እዩ። ካህን ጸጋ ዝኣብ ድማ ካብ ቤተ ክርስቲያን ተመሊሱ ናብ ቤቱ ኣብ ዝኣተወ ጊዜ ሰበይቱ ዝተመረፀ ወዶም ዝገበሮ ተኣምር ዓብይ ነገረቶ። ካህን ጸጋ ዝኣብ ድማ ሰሚዑ ንልዑል እግዚኣብሔር ኣመስገነ። ንዓና ይቕረ ኢሉ ንወገናቱ ድሕነት ዝገበረ ናይ እስራኤል ፈጣሪ ይኽበር ይመስገን በለ። ደጊሙ ድማ ንዓይኒ ሓጥእ ዘይግብኣኒ እንከሎ ነዚ ኩሉ ዝገበርካለይ ኣቤት ጎይታዬ እንታይ ውሬታ ክኸፍለካ እየ እንዳበለ ምስ ኣመስገነ ንቅዱስ ወዱ ተክለ ሃይማኖት ዝወደይ 1000 ዘመን ንበረለይ እንዳበለ ሓቂፉ ኣልዒሉ ሰዓሞ። ኣብ ጊዜ ጥሜት ጽጋብ፣ ኣብ ጊዜ ጽምኢ መስተ፣ ኣብ ጊዜ ዕርቃን ልብሲ፣ ኣብ ጊዜ ሽግር ሃብቲ፣ ኣብ ጊዜ ሓዘን ደስታ፣ ኣብ ጊዜ መከራ መጸግዒ ኮንካና ኢኻ እሞ ከምዚ ዝበልካ ወደይ ብዙሕ ዘመን ንበረለይ በሎ። ቅዱስ ህፃን ድማ ኣብቲ ጊዜ ኣነስ ብዙሕ ዘመን ክነብር እየ፣ ንስኻ ግን ቅድመይ ብሞት ክትውሰድ ኢኻ። እንተሞትካ ድማ ስለ ንጹህ ክህነትካ እግዚኣብሔር ስለ ዝቕበሎ ዕጣንካ ስለ ምጽዋትካ እትቕበሎ ዋጋ ክጽበየካ እዩ። ኣነ ግን ንጽኑዕ ውግእ ክጸንሕ እየ። ዝዋግኦ ድማ ምስ ስጋዊ ምስ ደማዊ ሰብ ኣይኮንኩን፣ ምስ ዓለመ ጽልመትን ምስ ኣጋንንትን እዩ እምበር እንዳበለ ብዙሕ ምስጢር ነገሮ። ድሕሪኡ ጸጋ ዝኣብን እግዚኣብሃርያን ዓብይ በዓል ገይሮም ናይ መላእኽቲ ሓለቓ ናይ ቅዱስ ሚካኤል በዓል ብደስታ ኣኽበሩ። ተጸዊዖም ዝተኣከቡ ብዙሓት ሰባት ድማ ኣብዚ ኣብ ዘመን ጥሜት ነዚ ኩሉ ምግቢ ካበይ ረኸቡ እንዳበሉ እንዳተገረሙ በሊዖም ሰትዮም እንዳተደሰቱ ናብ ቤቶም ከዱ። ካህን ጸጋ ዝኣብን ኣዴና እግዚኣብሃርያን
ናይ ጥሜት ዘመን ክሳብ ዝሓልፍ ነቶም ደቂ ዓዲ ኩሎም ነዚ ሕሩጭ እንዳሃቡ ተቐመጡ። እቲ ሕሩጭ ድማ ክሳብ ብዙሕ ዘመን ኣይተወድአን። ናይ ኣቦና ኣቡነ ተክለ ሃይማኖት ጸሎቶምን በረኸቶምን ቃል ኪዳኖምን ምስ ኩላትና ደቂ ተዋህዶ ኣፍቀርቶም ኩላትና ይኹን ኣሜን። ናይ ቅዱስ ኣቦና በዓሎም እዚአን እየን። መጋቢት 24 ጽንሰቶም፣ ታሕሳስ 24 ልደቶም፣ ሕዳር 24 ምስ 24 ካህናተ ሰማይ ኮይኖም ብህይወተ ስጋ ከለዉ ናይ ስላሴ መንበር ዝዓጠኑ እዮም። ነሓሴ 24 ከዓ ዕረፍቶም እዩ። ጉንበት 12 ድማ ፍልሰተ ዓጽሞም እዩ። ጥሪ 4 ድማ ብብዝሒ ጸሎት ሓደ እግሮም ዝተሰበረትሉ ዕለት እዩ። ነገር ግን ናይ ዕረፍቶም ዕለት ሒዙ ኣብ ወርሒ ጥሪ ኣብ ዕለት 24 ምስ ዝመንኮስሉ በዓሎም ሓቢሩ ይኽበር። ብድጋሜ ናይ ቅዱስ ኣቦና ረድኤቶም በረኸቶም ይሕደረና፣ ብጸሎቶም ይምሓረና፣ ሃገርና ካብ ዝተኣዘዘ መቕዘፍቲ ካብ መዓት ድማ ይሓልወልና ኣሜን። መጋቢት 24 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ኣቡነ ተክለ ሃይማኖት ጽንሰቶም፣ ቅዱሳን ወለዶም እግዚሃርያን ወካህን ጸጋ ዘአብን፣ ቅዱስ ኣባ መቃርስ ሊቀ ጳጳሳት። ወርሓዊ በዓላት ድማ ቅዱስ ኣባ ኣጋቢጦስ ጻድቅ፣ ቅድስቲ ክርስቶስ ሰምራ፣ ቅዱስ ሙሴ ጸሊም፣ ቅዱስ ቶማስ ዘመርዓስ፣ ቅዱስ አብላሪዮስ ዓብይ፣ 24 ካህናተ ሰማይ። በረከቶም ይሕደረና ኣሜን። ካብ ፍቕሪ ቅዱሳን ኣይፍለየና። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ደማ ይረክብ ኣሜን። ካብ ኣናበባ ካብ ዜማ ኩሉ ካብ ዘንጠብኮ ድማ ብኣፈ ቅዱሳን ትጓን መላእክቲ ተኣረመለይ ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበስ ሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ብሩክቲ አንቲ እምአንስት ወብሩክ ፍሬ ከርሥኪ ተፈሥሕቲ ኦ ማርያም ተጸጋም ተወዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ምህረተ ምድራጋዚ ፍቅር ወልቺ ኢየሱስ ክርስቶስ ከመ ይስራልና ኃጣውኢነ ተማኅፀነ ተማኅፀነ ክዳንቺ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን